بسم سلاسي بسم آب وولد ومنفس قدوس أهدو أملاك آمين. سلام እግዚአብሔር አምላክ መስክላትኩም ይኹን ህዝበ ክርስቲያን ከመይ ኣለኹም ከመይ ውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላክና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበና ክብርን ምስጋናን ውዳሴን ንዘለዓለም ንዑ ይኹን ከምኡ ነታረረ ተሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ኪዳነ ምህረት ኪዳነ ቃላ ጽዮን መጸግዒትና ወዳ ብዝሃባ ክብርን ምስጋናን ውዳሴን ይብጽሕያ ከምኡን ማን ሁሉም ቅዱሳን እግዚአብሔር አምላክ ብዝሃቦም ክብሪ ብዝሃቦም ቃል ኪዳን ከከማዓርጎም ክብርን ምስጋናን ውዳሴን ይብጽሕዮም አሜን። ስንክሳር ጥቅምቲ 4 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ አሜን። በረኸት ረድኤትን ናይ ኩሎም አብርሃ ወአጽብሃ ይሕደረና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ቅዱሳን ነገስታት አብርሃ ወአጽብሃ ንናብ ናይ ቅዱስ ሐዋርያ ሐናንያ ሐዋርያን ንዓመታዊ ናይ ዕረፍቲ በዓል በሰላም አብጽሐና አሜን። ቅዱሳን አብርሃ ወአጽብሃ እዞም ነገስታት ሞገስናን ብርሃናን እዮም እሞ ደስ እንዳበለና ንፍተዎምን ንኽብሮምን ስላሴ መሪጾሞም ሎሚ ንዘለናዮ ህይወት መሰረት ገዲፎም ሓሊፎም እዮም። እዞም ክልተ ቅዱሳን ነገስታት መንታ ክኾኑ ከለው ወለዶም ንጉስ ታዜር አይዛና ሰይፈ አርዕድን ንግስት አህየዋ ሶፊያ ይበሃሉ። ንጉስን በዓልቲ ቤቱን ቆልዓ ብዘይ ምህላዎም ናብ እግዚአብሔር ለመኑ። ፈጣሪ ድማ ብናይ ቅዱስ ሚካኤል ኣብ ሳርነት ክልተ ቆልዑ ዕንቁ አረከቦም። ንግስቲ አህየዋ ሶፊያ ድማ መጋቢት ዕለት 29 ኣብ 311 ዓመተ ምህረት ጸኒሳ ታሕሳስ ዕለት 29 ኣብ 312 ዓመተ ምህረት ንኽልቲኦም ቅዱሳን ወለደቶም። አምላክ ንዕቀተይ አርሓቀለይ ክትብል ድማ አዝግዋጉ በለቶም። እዞም ክልተ ፍረ ኣብቲ ወቅቲ ሊቀ ካህናት ካብ ዝነበረ እምበረ ኦሪት ጠንቂቆም ተምሃሩ ካብ እግዚአብሔር ዝተዋሃቡ እዮም እሞ ኣብ ክልተ ዓመቶም ናብ ቤተ መቅደስ ኣተዉ። ቁሩብ ጸኒሑ ግን ኣቦኦም ታዜር ስለ ዝዓረፈ ህዝቢ ክልቲኦም ቅዱሳን ንጉስና በልዎም ንሶም ድማ ንጎስልና በልዎም ንሶም ድማ ንሕና ናይ ፈጣሪ አገልገልቲ ኢና እሞ ኣይንኽእልን ብምባሎም ንስተወሰነ ጊዜ ኣዶኦም ኣመሓደረት። ድሕሪኡ ግን ቅዱስ ሚካኤል ንሊቀ ካህናት እንበረም ናይ ፈጣሪ ፍቃዱ ስለ ዝኾነ ኣይትሕዘኑ ክልቴኹም ኣብ ሓደ ዙፋን ንገሱ ዓብይ ጸጋ ነዚ ሃገር ክኸውን እዩ በሎም እሞ ሊቀ ካህናት እምበሪ ድማ ዝተኣዘዞ ተዛሪቡ ኣብ 19 ዓመቶም ንኽልቲኦም ኣብ ልዕሊ ሓደ ዙፋን ነገስተ ኢትዮጵያ ክብል ኣቐሚጡ ቀብኦም። ስሞም ድማ ኢዛንያ ሳይዛና በሎም። እዞም ቅዱሳን ምስ ነገሱ ዝቐደመ ስራሖም ዝቐንዐት ሃይማኖት ምድላይ ኮነ። ናይቲ ወቕቲ ፍሬሚናጦስ ድሕሪኡ ኣቡነ ሰላማ ከሳቴ ብርሃን ዝተባሃሉ ኣብ ውሽጢ ቤተ መንግስቲ ናይ ቀረባ ኣማኻሪ ስለ ዝነበረ ጸዊዖም ኣዘራረብዎ። ኣንተ ሓውና ክርስቶስ ክውለድ እዩ ተባሂሉ ዝተቆጽረ ሱባኤ እኮ ሓሊፉ እዩ ንምንታይ ደኣ ዘይመጸ እቲ ሓቀኛ ምስጢር ንገረና በልዎ። ንሱ ድማ ኣትቶ ኣመስጢሩ ቅድሚ 300 ዓመታት ኣምላኽ ሰብ ከም ዝኾነን ዓለም እውን ከም ዘድሓነን መሃሮም ኣጥምቐና እንተበልዎ ኣይክእልን በሎም። ንሶም ምስ ብዙሕ ውህበታት ናብ ግብፂ ለኣኽዎ። ቅዱስ አትናቴዎስ ድማ ንፍሬሚናጦስ ኣቡነ ሰላማ ኢሉ ምስ ብዙሕ መጻሕፍቲ ለኣኾ። ኣብ መጀመርታ ኢዛንያን ሳይዛናን ተጠመቑ። ስሞም ድማ አብርሃ ወአጽብሃ ተባሃለ። ቀጺሎም ድማ ሰራዊትን ህዝቡን ተጠመቑ። ሃገርና ድማ ብምኽንያት እዞም ቅዱሳን ካብ ጸልማት ናብ ብርሃን ወጸት። ናይ ክርስትና ደሰት ኮነት። ሃገር እግዚአብሔር ነታ ድማ ኣጽንዐት። እዞም ቅዱሳን ድሕሪኡ ብሞገስ ክርስትና ምእንቲ ከስፋሕፍሑ ደኸሙ። ልዕሊ
154 ኣብያተ ክርስቲያናት ካህንጹ ከለዉ መብዛሕትኡ ዝተፈላለየ ነበረ። ብፍላይ ግን ኣብ ከተማ ኣክሱም ዝሃነጽዋ 12 ቤተ መቕደስ ዝነበራ ናይ ጽዮን ቤተ ክርስቲያን ክትርአ ትናፍቕ እያ። እዛ ቤተ ክርስቲያን ኣብ 10ይ ክፍለ ዘመን ዮዲት ጉዲት ብእሳት ኣውዲማታ እያ። መሰረቱ ግን ክሳብ ሎሚ ኣሎ። ቅዱሳን ኣብርሃ ወአጽብሃ ግን ክርስትና ንምስፍሕፋሕን መንግስትን ንምጽናዕን ክብሉ ካብ ኣክሱም ብተወሳኺ ኣብ ሸዋ እውን ዙፋን ዘርግሑ። ንብዙሕ ዓመታት ድማ ኣምላኽ ብዝፈቐዶ መንገዲ ክሳብ የመን ገዝኡ፣ ክርስትና እውን ኣስፋሕፍሑ። ቅዱስ ኣብርሃ ካብ ዝውለድ ኣብ 52 ዓመቱ ኣብ 364 ዓመተ ምህረት ጥምቀት 4 ክዓርፍ ከሎ ሓው ን15 ዓመታት ንበይኑ ኣመሓደረ። ኣብ 379 ዓመተ ምህረት ድማ ብተመሳሳሊ ጥቅምቲ 4 ቅዱስ ኣጽብሃ ካብ ዝውለድ ኣብ 67 ዓመቱ ብኽብሪ ዓረፈ። ኣብ ልዕሊ ናይ ክልቲኦም መቃብር ድማ ን30 መዓልቲ ናይ ብርሃን ምሰሶ ዓምዲ ተተኺሉ ተረኣየ። ጎይታና ድማ ብዘይሕሶ ቃሉ ስምኩም ዝጸውዐ በዓልኩም ዝገበረ ክምሕረልኩም እየ ክብል ቃል ኪዳን ኣተወሎም። በረኸት ኣብርሃን ወአጽብሃን ይሕደረና። ብርሃን ናይ ኢትዮጵያ ብርሃን ናይ ዓደልና ስለ ዝኾነ በረኸቶም ይሕደረና። ቅዱስ ሃናንያ ሐዋርያ ሃናንያ ቁሩብ ካብ 72 ቁጽሩ ካብ 72 ኣርድእቲ ክኸውን ከሎ ኣብ መጽሓፍ ቅዱስ ስሞም ተመዝጊቡ ካብ ዝተጠመቐና ካብቶም ውሕዳት እቲ ዋና እዩ። ካብ ነገደ እስራኤል ተወሊዱ ብሕጊ ኦሪት ዓብዩ ካብ ናይ ግብዝና ዕድሚኡ ቁሩብ ሕልፍ ምስ በለ ጎይታና ወንጌል ምምሃር ስለ ዝጀመረ ጸውዖ። ብሰናይ ፍቓድ ስለ ዝተኸተሎ ድማ ምስ 72 ኣርድእቲ ደመሮ። ን3 ዓመታት ኣብ ትሕቲ እግሪ ጎይታ ተማሂሩ ቅድሚ ዕለተ ክርስቶስ ዕለተ ስቕለት ሃብተ ፈውሲ እውን ተዋሂብዎ ነበረ። ምክንያቱ ቅዱስ ሉቃስ ከም ዝጸሓፈልና 72 ኣርድእት ጎይታይ ኣጋንንቲ ብስምካ ተገዚኡልና ብምባሎም ኣቐሚጥልና ኣሎ። ሉቃስ 10 ፍቕዲ 17። ቅዱስ ሃናንያ ኣብ በዓለ ዕርገት ተባሪኹ ኣብ መበል 50 መዓልቲ ድማ መንፈስ ቅዱስ ተቐቢሉ ንስብከተ ወንጌል ወፀ። ኣብ ዝምህረሉ ጊዜ ናይ ሶርያ ኣብ ደማስቆ ማእከል ገይሩ ነበረ። ድሓር ድማ ኣቦታት ሐዋርያት ናይዛ ከተማ ናይ መጀመርታ ጳጳስ ገይሮም ሸምዎ። ጎይታ ምስ ዓረገ ኣብ 8 ዓመት ንክርስቲያን ተሳቒ ዝነበረ ሳውል ቅዱስ ጳውሎስ ናብ ደማስቆ ዝተጓዓዘ ክርስቲያን ብፍላይ ንቅዱስ ሃናንያ ንምእሳር እዩ። ሳውል ንእግዚአብሔር ምሩጽ ኣቕሓ ምእንቲ ክኸውን መብረቕ ንዓይኑ ኣጥፍኦ። ሽዑ ድማ ጎይታና ንሳውል ናብ ሃናንያ ምእንቲ ክኸይድ ነገሮ። ድሕሪ 3 መዓልቲ ጎይታና ንሃናንያ ተገሊጹ ተዛረቦ። ሳውል ጳውሎስ ናብ ሃናንያ ዝበጽሕ ብመራሒ እዩ ዝነበረ። ክልቲኦም ምስ ተራኸቡ ቅዱስ ሃናንያ ንሳውል መሃሮ፣ ፈወሶ፣ ኣጥመቆ፣ ሰናይ መንገዲ ድማ መርሖ። በዚ ምክንያት እዚ ቅዱስ ሐዋርያ ናይ ቅዱስ ጳውሎስ ናይ ንስሐ ኣቦኡ ይበሃል። ሐዋርያ ምዕራፍ 9 ፍቕዲ 1 ክሳብ 19። ድሕሪኡ ቅዱስ ሃናንያ ንብዙሕ ዓመታት ኣብ ዝተፈላለየ ናይ ዓለም ክፍልታት ወንጌል ተመሃረ፣ መከራ እውን ተቐበለ። ኣብ መጨረሽታ ድማ በዛ ሎማዓንቲ ክፍኣት ሰባት ድሕሪ ብዙሕ ስቃይ ብእምኒ ቀጥቂጦም ቀተልዎ። ኣሜን። በረኸቱ ይሕደረና። ኣቡነ በርተሌሜዎስ ዘሸዋ እዞም ጻድቅ ኣብ ውሽጢ ደቂ ኣቡነ ተክለ ሃይማኖት ሓደ ክኾኑ ከለዉ ዘመንከስዎምን ዝሸመዎምን ድማ ባዕሎም እዮም። ናይ ቆቢዕ፣ ናይ ጠጠር፣ ናይ ኮሬም ኤጲስቆጶስ ኮይኖም ተሸይሞም ብብዙሕ ድኻም ኣገልጊሎም እዮም። እዞም ጻድቅ ኣብ ደብረ ሊባኖስ ዝዓጥኑ ተራእዮም ኣብ ወርሒ ጳጉሜ ነበረ። ተራኦም ኣብ ወርሒ ጳጉሜ ነበረ። ኣብ ውሽጢ ወሎ ላስታ ዘላ ጥንታዊት በዓል ታሪኽ ደብረ ዘመዶም ዝመስረትዋ እዞም ዓብይ ኣቦ እዮም። ወንጌላዊ ቅዱስ ሉቃስ ዝሰኣላ ናይ እመቤትና ስእሊ ኩሉ ግዜ ሰዓታትን ማህሌትን ኣብ ዘይጓደለላ ኣብዛ ውሽጢ ጥንታዊት ገዳም ትርከብ።
ብዙሕ በርካታ ቅርስታት እውን ይርከብ። ኣብቲ ኣከባቢ ሓለውቲ ኮይኖም ዝሕልውዋ በርካታ ናይ ዱር ኣራዊት ይርከቡ። እዞም ጻድቅ ብዓቢ መንፈሳዊ ተጋድሎ ኣገልጊሎም ብሰላም ዓረፉ። ናይ ጻድቅ ናይ ኣቡነ በርተሌሜዎስ ረድኤት በረኸቶም ይሕደረና፣ ብጸሎቶም መድኃኔ ዓለም ይምሓረና ኣሜን። ሰማዕት ቅዱስ ባኮስ። ቅዱስ ሰርጊስን መሓዝኡ ቅዱስ ባኮስን ኣብ ውሽጢ ግዝኣት ንጉስ መክሲሚያኖስ ን284 ክሳብ 305 ናይ ሓይሊ ጾር ላዕለዋይ በዓል ስልጣናት ነበሩ። ንጉስ ክሓደ እዩ ነይሩ። እዞም ክልተ ቅዱሳን ብጎይታና ዝኣምኑ ክርስቲያን ምዃኖም ግን ኣይፈለጠን ነበረ። እምነት ናይቲ ንጉስ ዝኽተሉ ክፉኣት ኮይዶም ንንጉስ መክሲሚያኖስ ዝሸምካዮም ንሰርጊስን ንባኮስን ብናትካ ኣማልኽቲ ዘይኣምኑ እዮም ኢሎም ነገርዎ። እዞም ክልተ ቅዱሳን ድማ ክርስቲያን ብምዃኖም ተወንጅሎም ኣብ ቅድሚ ንጉስ ቀረቡ። ንጉስ ድማ ንኣማልኽተይ ስገዱ ምስ በሎም፣ ንሳቶም ድማ ንሕናስ ንሰማይን ምድርን ዝፈጠረ ንሓቀኛ ኣምላኽ ኢና ንምልኽ፣ ንናትካ ዝረኸሱ ጣዖታት ኣይንግዝአን በልዎ። ንጉስ ድማ ንትእዛዙ ከምዘይተቐበልዎ ምስ ፈለጠ ኣብ ልዕሊ ሰብነቶም ዓብይ ስቃይ ኣውረደሎም። ሰብነቶምን ክሳዶምን ብሰንሰለት ኣሲሩ ኣብ ኩሉ ከተማ እናገረፈ ኣዘሮም። ንጽባሒቱ ድማ ንኣማልኽቱ ምእንታን ክሰግዱ ደኺሙ ኣዘዞም። ንሳቶም ግና ፈጺሞም ኣይተቐበልዎን። ድሕሪ እዚ ኣሰቃዩ ክቐትሎም ናብ ምብራቃዊ ናብ ናይ ሶርያ ገዛኢ ናብ ኣንስጢያኮስ ለኣኾም። ንጉስ ኣንስጢያኮስ መጀመርያ ነቲ ስልጣን ዝረኸቦ በዞም ክልተ ቅዱሳን ስለ ዝነበረ ሕጂ ብምስዳድ ናብኡ ኣብ ዝመፁ ጊዜ ኦ ረዳእተይ ዝኾንኩም ኣቦታተይ፣ ኣነስ ኣብ ልዕለይኹም ሓንቲ ክፉእ ነገር ክገብር ኣይደልን እየ። ነገር ግን ንናይ ንጉስ ትእዛዝ ብምቕባል ንምንታይ ብህይወት ኣይትነብሩን? ንትእዛዙ ኸ ስለምንታይ ትተሓላለፉ በሎም። ቅዱሳን ዝኾኑ ሰርጊስን ዓርኩ ፓኮስን ድማ ንሕና ህይወትና ክርስቶስ እዩ፣ ስለ ስሙ ኢልና ወላ እንተሞትና መትረፊ መንገድና እዩ በልዎ። ኣብታ ጊዜ ድማ ንጉስ ኣንስጢያኮስ ሓሪቑ ንቅዱስ ሰርጊስ ኣሰሮ። ንቅዱስ ባኮስ ግን ጽኑዕ ማረምቲ ምስ ኣህረሞ ኣብ ክሳዱ ከቢድ እምኒ አንጠልጢሉ ኣብ ውሽጢ ሩባ ኤፍራጦስ ደርበዮ። እቲ ሰማዕት ኣቦና ድማ ንቅድስቲ ነፍሱ ንእግዚአብሔር ኣሕሊፉ ሃበ። እግዚአብሔር ንናይ ቅዱስ ባኮስ ስግኡ ሓልዩ ናብ ወደብ ኣብጽሖ። ኣብ ቀረባ እቲ ወደብ ድማ ብገድሊ ተጸሚዶም ዝነበሩ ማማን ባባን ዝበሃሉ ክልተ ባሕታውያን ነበርሞ። እግዚአብሔር ንመልኣኹ ናብኣቶም ልኢኹ ከይዶም ንናይ ቅዱስ ባኮስ ስጋ ናብ በዓቶም ክወስድዎ ኣዘዞም። እቶም ባሕታውያን ድማ ከምቲ ዝተኣዘዝዎ ከይዶም ንናይ ቅዱስ ባኮስ ስጋ ኣናብስትን ተዃልን ለይትን መዓልትን እናሓለውዎ ረኸብዎም እሞ እዞም ኣራዊትን እንስሳታትን ብዘይካ ስጋ ሰብ ካልእ ዘይምገቡ ክኾኑ ከለዉ፣ ነገር ግን ንናይ ቅዱስ ባኮስ ስጋ ሓደ መዓልትን ለይትን ክሕልውዎ ጸንሑ። እቶም ባሕታውያን ድማ ንናይ ቅዱስ ባኮስ ስጋ ወሲዶም ብዓብይ ክብሪ ኣብ በዓቶም ኣቐሚጦም ቀበርዎ። ናይዚ ሰማዕት ናይ ቅዱስ ባኮስ ረድኤት በረኸቱ ይሕደረና፣ ብጸለቱ ይመሓረና ኣሜን። ኣምላከ ኣብርሃ ወኣጽብሃ ድኻ ተበዲሉ ፍርዲ ተጓዲሉ ዝብል ዳኛ ሃይማኖቱ ዝቐንዐ መራሒ ድማ ከምኦም ይምጽኣልና። ናይ ቅዱሳን ክብሪ ኣብ ልዕልና ይግበረልና ኣሜን ኣሜን ኣሜን። ጥቅምቲ 4 ዝኽበሩ ዓመታዊ ናይ ቅዱሳን በዓላት: ቅዱሳን ነገስታት ኣብርሃ ወኣጽብሃ፣ ቅዱስ ሃናኒ ሃዋርያ ካብ 72 ኣርድእት፣ ቅዱስ በርተሌሜዎስ ሃዋርያ፣ ቅዱስ ባኮስ ሰማዕት፣ ቅዱሳን ባባን ማማን፣ ቅዱስ ዮሃንስ ህጽው። ወርሓዊ በዓላት ድማ ቅዱስ ዮሃንስ ወንጌላዊ፣ ቅዱስ እንድርያስ ሃዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሃንስ ዘሃራቅሊ ሰማዕት። እምበኣርከስ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይህውከት ምእንቲ ክንነብርሲ ስለ ነገስታት ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ
كدحن ናብ ፍልጠት ሓቂ እውን ክመጽእ ዝፈቱ እግዚአብሔር መድኃኒና ጽቡቕን ቅቡልን እዩ። ቀዳማይ ጢሞቴዎስ 2 ምዕራፍ 2 ፍቕዲ 1 ክሳብ 4 አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ በአፈ ቅዱሳን ትጉሃን መላእክት ይተአረመልና። በረኸት ኩሎም ቅዱሳን ኣብ ልዕሊ ኩሉ ዓለምና ይሕደር አሜን።